ሰላም ደቂ ዓበይቲ፣ ከመይ እኒአኹም? ሎማዓንቲ እንታይ ኢና ንርኢ? ብዛዕባ ዓለም ለነጋግር ዘሎ AI ኣፕሊኬሽን ኢና ንርኢ። እዚ ኣፕሊኬሽን እዚ በተለይ ንተዛረብቲ ትግርኛ እንታይ ዝጠቅም እንተኮይኑ መዓት ጥቕሚ እኒኦ። እቲ ቀንዲ ደስ ለብል ነገር እንታይ እኒኦ? ብትግርኛ ትሓቶ ብትግርኛ ይምልሰልካ። ትግርኛ ማለት ፅሩይ ትግርኛ ማለት እዩ። ምንም ስፔሊንግ ጌጋ ዘይብሉ ትግርኛ ይምልሰልካ። ኣብ ትምህርቲ ተኮይኑ፣ ኣብ ምምርማር ተኮይኑ፣ ኣብ ኩሉ እዩ ዝጠቕመካ እዚ AI ማለት እዩ። ብትግርኛ ትሓቶ ኩሉ ብትግርኛ ይምልሰልካ። ካሊእ ኣብዚ ቪድዮ ከርእየኩም እየ፣ ክሻብ መጨረሻ ተኸታተሉኒ። ንስኹም ላይክ፣ ሼር፣ ሰብስክራይብ ኣይትረስዑ። ንኸድ። ዳውንሎድ ንገሮ እዚ ኣፕሊኬሽን ፕሌይ ስቶር ኣቲና ዲፕሲክ ኢልና ሰርች ንገብር ማለት እዩ። እዚ ኣፕሊኬሽን ዲፕሲክ ይበሃል። ዲፕሲክ ኢልና ሰርች ምስ ገርና ላብዚ ንመፅእ እሞ ዲፕሲክ እዛ ኣብዚ እኒኣ እያ፣ እዛ ምልክት ትገብረሉ ኣለኹም። እዚኣ ዲፕሲክ ዳውንሎድ ንገብሮ። ኣነ ዳውንሎድ ገይረ እየ። ኢንስታል ኦፕን ክብሎ እየ ማለት እዩ። ኦፕን ምስ በልናዮ ቀጥታ ላብዚ የምፀአና እሞ ብዚ ጌርና ንኣቲ ንኽእል ሳይን ኣፕ ኢልና ማለት እዩ። ግን እንድሕር ሚሞሪና መሊኡ ቦታ እንድሕር ለይብልና ግን ናብ ክሮም ንኣቲ እሞ ዲፕሲክ ኢልና ከምዛ ናይ መጀመርያ ሰርች ንገብር። ካብኡ ከምዚኣ ትመፀና ዲፕሲክ ኣብዚኣ ኣላ ዲፕሲክ ትብል ላብኣ ንኣቲ ማለት እዩ። ምስ ኣተና ስታርት ናው ና ጌት ዲፕሲክ ኣፕ ልብል ይመፀና። ስታርት ናው ልብል ኢና ንሕና ንመርፅ። ካብኡ ኣብዚ ቬሪፊኬሽን ይመፀና። ብጉግል ኣካውንትና ንኣቲ ቀጥታ ላብዚ የምፀና ማለት እዩ። ብኣፕሊኬሽን ተኮይኑ ለለ ላብዛ ናይ መጀመርያ ንኸድ እሞ እንታይ ኢና ንብል? ሳይን ኢን ዊዝ ጉግል ዝብል እሳ ንነኽኣ። ካብኡ ቀጥታ እንታይ የምፀና? ጉግል ኣካውንትና የምፀና። መሪፅና ንኣቲ። ንእሽተይ ንፅበዮ እሞ ንእሽተይ ንፅበዮ። ቀጥታ ከምዚኣ ኢሉ የምፀአልና ማለት እዩ። ቅድሚ ምእታውና ግን ላይክ፣ ሰብስክራይብ ኣይትረስዑ። ንኸድ። ከዚ ኣቲና እኒኤና ዝኾነ ኢልና ንሕተቶ። ባይ ዘ ወይ እዚ AI እዚ ሓበሻ AI ተልናዮስ ኣይበዝሖን። ልምልሶም ትግርኛ ፅሩይ ትግርኛ ኢልና ገር ፅሩይ ትግርኛ ማለት እዩ። እስኸ ዝኾነ ኢልና ንሕተቶ። መጀመርያ ንሓቶ ተልና እንታይ ኢና ንብል? ብትግርኛ እንድሕር ደሊና ብትግርኛ ኢልና ኢና መጀመርያ ንጅምረሉ። ኸዚ ብትግርኛ ስለ ትግራይ ኤርትራ እንታይ ትፈልጥ ኢለ ክጥይቆ እየ። እንታይ ኢሉ ከምዝምልሰለይ ንርኢ ኢና። እሺ። ሓቲተዮ እኒአኹ ኣብ ሰከንድ እየ ቀሪቦ። ትግርኛኡ ፅሩይ ትግራይ በቃ ፅሩይ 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 ማለት ፅሩይ ትግርኛ ኢልና ግን። ብዛዕባ ትግራይ ኤርትራ እንታይ ከም ዝፈልጥ እንተደሊኻ ረእዮ በቃ ትግርኛኡ ፅሩይ ትግርኛ እዩ። ብጣዕሚ ዝገርም AI እዩ። በተለይ ንኣና ተናገርቲ ትግርኛ ዝኾንና ገላጊልና እዩ። ኣነ ኸዚ በቃ ዝደለኽዎ ስራሕ ዝደለኽዎ ሕቶ ማለት እዩ ላብዚ መፂአ ልሓቶ፣ እንድሕር ዩቱብ ክሰርሕ ኮይነ ሃመይ ሃመይ ኢለ ይሓቶ። ኩሉ እዩ ልምልሰለይ የብራህርሀለይ። ዝገርም AI እዩ ተጠቐምሉ። ለለ ኸዚ ብዛዕባ እስቲ ኣሰራርሓ ዩቱብ ንጠይቆ እሞ እንታይ ኢሉ ክምልሰልና ንርኢ። ብዛዕባ ዩቱብ ቪድዮ ኣሰራርሓ ኢልና እስቲ ንሕተቶ እንታይ ኢሉ ክምልሰልና። እሪ ቁፅሪ ኣቢሉ እዩ ለምፀልና። ባይ ዘ ወይ እዚ AI እዚ ዝገርም AI እዩ ተጠቐምሉ። ብዛዕባ ዩቱብ ቪድዮ ኣሰራርሓ ንገረኒ ኢለ እኒአኹ ረእይዎ። ካብ መጀመርያ ዩቱብ ኣከፋፍታ እዩ ዝነግረና። ናይ ዩቱብ ኣካውንት ክትኸፍት ተደሊኻ ረእይዎ መጀመርያ ጉግል ትኸፍት ጉግል ኣካውንት ክህልየካ እኒኦ። ካብኡ ቪድዮ ከመይ ጌርካ ከም ትሰርሕ ስቴፕ ባይ ስቴፕ ማለት እዩ ረእይዎ። ቪድዮ ከመይ ጌርካ ኤዲት ከም ትገብር ትግርኛ ለስ ብስሩ ኣይጋገይ። እሱ ዝፈልጦ ኣነ ዘይፈልጦ ትግርኛ ኸዚ እኒኦ ብስሩ። ረእዮ ከመይ ጌርካ ከም ትፅዕኑ ኣፕሎድ ከም ትገብርዎ፣ ርእሲ ታይትል ኣብ ምንታይ ከም ዝፀሓፍ ዲስክሪፕሽን በቃ ዝገርም እዩ። ኣብዚ ባይ ዘ ወይ ካብ ኩሎም AIያት እዚ እዩ ኣንደኛ ተባሂሉ እኒኦ ኣብዚ ቀረባ ካብ ዝሰማዕክዎ። እዚ AI እዚ ተደሊኻ ሕቶ ንስራሕ እንታይ እሞ ክብለኩም ኣብዚ መጀመርያ ዝዘርዘርኩም እዩ። ዝገርም AI እዩ። ለለ ታሪክ ለብጣዕሚ ይፈልጥ። በቃ እንታይ እየ መክለኩም፣ እዚ AI እዚ ይፍለ እዩ ካብ ካሊእ AI። ትግርኛ፣ ፅሩይ ትግርኛ። ከዛ ኣብዚ ማለት እዩ ጥራሕ እዛ ከምዚ ፖለቲካ ግዛዕ ለይኮነስ ደስ ዝበለኩም ሕቶ። በቃ እዚ ሒሙኒ ዋላ ተይልኩም ይምልሰልኩም። ከዚ እስቲ ፖለቲካ ንጠይቆ ኣላ ችግር የብሉ። ፖለቲካ ትግራይ ኢልና ንጠይቆ። ፖለቲካ ትግራይ ከመይ ኣሎ ኢልና ንጠይቆ። ካብ መጀመርያ ማለት እዩ። ካብ ታሪክ ኣትሒዙ እዩ ዝነግረና። ካብ ኣመፃፅኣ ትግራይ ረእይዎ፣ ብዛዕባ ትግራይ ከመይ ከም ዘላ ንምግላፅ ኢሉ ጀሚሩ እኒኦ። እሪ ቁፅር ኣቢሉ እዩ ዘምፀልካ። ታሪካዊ ርክባት ናይ ትግራይ ናይ ኢትዮጵያ ዘለዎ ርክብ፣ ከመይ ጠቃሚት ምዃና ካብ መጀመርያ ኣትሒዙ ክሻብ እዛ ናይ ኸዚ ጦርነት ዘለናያ ዝርዝር ኣቢሉ እዩ ዘምፀልካ። ረእይዎ። ኣነ በቃ ፈትየ እየ ብጣዕሚ ማለት እዩ። ንዓኹም ለተፈቲኹሞ ኣብ ኮሜንት ፀሓፉለይ። ረእይዎ በቃ ኩሉ ትንትን ኣቢሉ ዘምፀልካ ከምዚኣ ገይሩ። ረእይዎ፣ ረእይዎ። ባይዘ ኣስተያየትኩም ኣብ ኮሜንት ፀሓፉለይ። ባይዘ እዚ ኣፕሊኬሽን እዚ ትፈልጥዎ ዘለኩም ነገር ነፃ እዩ። ክፍሊት የብሉ፣ ግዛዕ የብሉ። ከዚ ቻት GPT ምናምን ሓደ ሓደ ዝኸፍልዎ እኒኦም። እዚ ብነፃ እዩ ኩሉ። ዓለም ሙሉእ ለነጋግር ኣፕሊኬሽን ባይዘ። በተለይ ለኣና እንደገና ልገላግለና ኣፕሊኬሽን ገላጊልና። ረእይዋ በቃ ከዚ ከምዚ ጌርና ንጥቀም ንኽእል ኢና። ተተመችኩም ላይክ፣ ሰብስክራይብ ኣይትርስዑ። ሕቶኹም ኣብ ኮሜንት ፀሓፉለይ። ቻው።